ሰላም ወሰናይ ክቡራት ዓማዊል ሰርጎና ማእኸል ስሕበት ጽባቐ ኢና ንሎሚ ድማ ብቕል ዝበለ ከመይ ጌርና ዝጸለመ ብሩር ናብ ንቡር ንመልሶ ክንርኢ ኢና ነዚ ንምግባር ዘድልዩና ድማ ኣብ ገዛና ብዝርከቡ ዕሙቕ ዝበለ ሸሓኒ ኣሉሚንየም ፎይል ቤኪንግ ሶዳ ከምኡ ድማ ዝፈልሐ ማይ እዮም ነታ ሸሓኒ ከምዚ ጌርና ብኣሉሚንየም ፎይል ምስ ሸፈናያ ብድሕሪኡ ድማ ካብቲ ቤኪንግ ሶዳ ናብታ ብኣሉሚንየም ፎይል ዝተሸፈነ ሸሓኒ ንገብር ብድሕሪኡ ነታ ኸነፅርያ ደሊና ዘለና ብሩር ኣብ ውሽጢ ብምእታው በቲ ንጥቀመሉ ዘለና ማንካ ንሽፍና ብድሕሪኡ ነቲ ፈኽፈኽ ክብል ፀንሐ ዘፍላሕናዮ ማይ ኣብ ርእሲኡ እንደፍኣሉ ከምዚ ትሪእዎ ዘለኹም ድማ ሽዑ ንሽዑ ሪኣክሽን ክገብር ስለ ዝጅምር ቀልጢፉ እዩ ዘፅርዮ ኣብ መወዳእታ ከምዚ ትሪእዎ ዘለኹም ፀርዩ ይወፅእ ዓብዪ ፍልልይ ኣለዎ ሓደ ካብቶም ብቐሊል መገዲ ኣብ ገዛና ኮይንና ክንጥቀመሉ ንኽእል ንብሩርና ከነፅርየሉ ንኽእል መስርሕ ስለ ዝኾነ እዚ ክትጥቀሙላ ትኽእሉ ኢኹም ድሕሪኡ ድማ ከምዚ ኣብ ኢደይ ሒዝዮ ዘለኹ ናይ ፖሊሽ መግበሪ ጨርቂ ተጠቂምኩም ክትውልልዎ ትኽእሉ ማለት እዩ ኤክስትራ እንተተሪፉ ደሎ ብኡ ጌርኩም ብምፅራይ ነዚ ዝመስል ብሩር ክትሕዙ ትኽእሉ ኢኹም